ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ዓመታዊ ኣካል ካላንደር ሃገራዊ ፌደሬሽን ኣትሌቲክስ ኤርትራ ዝኾነ ሃገራዊ ውድድር ጉያ ጎቦ ሰንበት 29 ጥቅምቲ ኣብታ ብስፖርታዊ ፍቕራ እትልለ ከተማ ከረን ተኻይዱ። ኣብዚ ብድምር 105 ኣትሌታት ዝተሳተፉሉ ውድድር ኣብ ኣርባዕተ ካታጎሪ ተኸፊሉ ውድድሩ ኣካይዱ። ናይ ትሕቲ 20 ዓመት ጁኒየር ደቂ ኣንስትዮ 6 ኪሎ ሜተር፣ ደቂ ተባዕትዮ ጁኒየር 8 ኪሎ ሜተር፣ ዓበይቲ ደቂ ኣንስትዮ 8 ኪሎ ሜተር፣ ዓበይቲ ደቂ ተባዕትዮ ድማ 10 ኪሎ ሜተር ዝርሕቐቱ በዳሂ ውድድር ኣካይዶም። ኣብዚ ኣብ ሓደ ካብ በረኽቲ ጎቦታት ከተማ ከረን ዝተኻየደ ውድድር፣ ኣብ ውድድራት ጽርግያን ትራክን ዝወዳደሩ ኣትሌታት እውን ተኻፈልትን ዕዉታት ናይቲ ውድድር ክኾኑ ብምኽኣሎም፣ ነቲ ዓጻፍነቶም ኣብ ርእሲ ምንጽብራቑ፣ ነቲ ውድድር ድማ ድምቀት ወሲኾምሉ። እቲ መወዳደሪ ቦታ ኣዝዩ በዳህን ንኣትሌታት ድማ ፈታንን ብምንባሩ፣ ኣዳለውቲ ናይዚ ውድድር ኣብ ምምራጽ መወዳደሪ ቦታ ዝሓለፍዎ ብድሆ ዘንጸባርቕ ብምንባሩ ምስጋና ዝግብኦም እዩ። ኣብ መወዳእታ ዝተረኽበ ውጽኢት ምስ እንዕዘብ፣ 6 ኪሎ ሜተር ዝርሕቀት ውድድረን ዘካየዳ ናይ ትሕቲ 20 ዓመት ጁኒየር ደቂ ኣንስትዮ ቀዳመይቲ ኣትለት ቅዱሳን ተወልደ ካብ ዞባ ደቡብ፣ ካልኣይቲ ኣርያም ሓድሽ ዞባ ደቡብ፣ ሳልሰይቲ ድማ ኣልማዝ ክፍሎም ካብ ዞባ ደቡብ ብምዃን ተዓዊተን። ኣትለታት ሚካል ጸገዝኣብ ደንደን፣ ቅሳነት ማእከለ ማእከል፣ ሳምራዊት በራኺ ካብ ዞባ ደቡብ ካብ ራብዓይ ክሳብ ሻድሻይ ተርታ ሒዘን። 8 ኪሎ ሜተር ካብ ዝሸፈኑ ጁኒየር ደቂ ተባዕትዮ ኣትለት ዮሱፍ ኣድም ካብ ጋሽ ባርካ ንመወዳድርቱ በሊጹ ቀዳማይ ኮይኑ ተዓዊቱ። ኣትለታት ኣብርሃም ገብረስላሴ ዞባ ማእከልን ፊሊሞን ዳዊት ዞባ ደቡብን ድማ ካልኣይን ሳልሳይን ብምዃን ሕንጻጽ ረጊጾም። መኮንን ኣርኣያ ደንደን፣ ፍቓዱ ገብረመስቀል ደቡብ፣ ማጆር ቴድሮስ ደቡብ ድማ ካብ ራብዓይ ክሳብ ሻድሻይ ንዘሎ ተርታ ተማቒሎም። 8 ኪሎ ሜተር ካብ ዝሸፈና ዓበይቲ ደቂ ኣንስትዮ ኣብ መወዳእታ ወርሒ ነሓሰ ኣብ ከተማ ባረንቱ ኣብ ዝተኻየደ ሃገራዊ ውድድር ፍርቂ ማራቶን ቻምፒዮን ኮይና ዝነበረት ኣትለት ርግበ ሃብተስላሴ ኣብዚ ውድድር ደጊማ ቀዳመይቲ ኮይና ብምዕዋት ጋማ ዓወት ኣሲራ። ፊዮሪ ገብረሂወት ካብ ደንደን ሚኒስትሪ ምክልኻል፣ ዘቢ ወልደሚካኤል ካብ ዞባ ማእከል ኣሰር ርግበ ብምስዓብ ካልኣይትን ሳልሰይትን ብምዃን ኣብ ፖድየም ዘደይበን ደረጃ ኣመዝጊበን። ኣድያም ዘርኣይ ደቡብ፣ ሙዚት ተስፋይ ደንደን፣ ትርሓስ ሚካኤል ደቡብ ድማ ካብ ራብዓይ ክሳብ ሻድሻይ ተርታ ኣትየን። ኣብ መወዳእታ ዓበይቲ ደቂ ተባዕትዮ 10 ኪሎ ሜተር ዝርሕቀት ውድድር እዮም ኣካይዶም። ኣትለት ክለብ ደንደን ሚኒስትሪ ምክልኻል ኣምባሳደር ወልደሚካኤል ንመወዳድርቱ በሊጹ ቀዳማይ ኮይኑ ተዓዊቱ። ኣብ ክለብ ደንደን ደጋንቶ ዝኾኑ ፍረዝጊ ጸጋይን ደበሳይ ደሳለን ካልኣይን ሳልሳይን ብምእታዎም ክለቦም ድሙቕ ዓወት ከተመዝግብ ኣኽኢሎማ። ሰመረ ገብረብርሃን ደቡብ፣ ጎይትኦም ሳህለ ደንደን፣ ዕቑቢት ዓንዶም ደቡብ ድማ ካብ ራብዓይ ክሳብ ሻድሻይ ንዘሎ ተርታ ተማቒሎም። ብጋንታ ኣብ ጁኒየር ደቂ ኣንስትዮ ንሰለስተ ኣትሌታታ ምስ ቀዳሞት ሰለስተ ዘእተወት ዞባ ደቡብ ብ13 ነጥቢ ብጋንታ ቀዳመይቲ ኮይና ተዓዊታ። ኣብ ጁኒየር ደቂ ተባዕትዮ ንሰለስተ ካብ ኣትሌታታ ምስ ቀዳሞት ሽዱሽተ ዘእተወት ዞባ ደቡብ ብ22 ነጥቢ ቀዳመይቲ ኮይና ተዓዊታ። ኣብ ሲኒየር ደቂ ኣንስትዮ ዞባ ደቡብ ብ19 ነጥቢ ስሉሳዊ ናይ ጋንታ ዓወት ኣመዝጊባ። ኣብ ሲኒየር ደቂ ተባዕትዮ ሰለስተ ተቐዳደምታ ብተኸታታሊ ዘዐወተት ጋንታ ደንደን ሚኒስትሪ ምክልኻል ቀዳመይቲ ኮይና ተዓዊታ። ብውህሉል ነጥቢ ኣብ ናይ ደቂ ኣንስትዮ ዞባ ደቡብ፣ ኣብ ናይ ደቂ ተባዕትዮ ድማ ደንደን ሚኒስትሪ ምክልኻል ጎብለል ሃገራዊ ውድድር ጉያ ጎቦ 2023 ብምዃን ውድድረን ዛዚመን። ሃገራዊ ውድድር ቅድድም መኪናን ሞተር ሳይክልን ሰንበት 29 ጥቅምቲ ዝተፈላለየ ምድባት ሓዚሉ ኣብ ከባቢ ቤት ገርግሽ ተቓኒዑ። እዚ ካብ 8:30 ቅድሚ ቀትሪ ዝጀመረ ውድድር ሓንቲ ዙርያ 1.4 ኪሎ ሜተር ኣብ ዝሽፍን ጽርግያ እዩ ተኻይዱ። ዳርጋ ኣብ መብዛሕትኡ ክፋል ወይ ድማ ምድብ ነባራትን ሓደስትን ተቐዳደምቲ ተኻፊሎም። ቀዲሞም ውድድሮም ዘካየዱ ናይ 1300 ሲሲ ሓደስቲ ተቐዳደምቲ እዮም። ቶዮታ ኮምፓክት ዝዓይነታ መኪና ሒዙ ዝነበረ ፋኑኤል እምሃ ንኹሎም መዛንኡ ዙርያ ብምእታው ዕዉት ናይዚ ምድብ ክኸውን እንከሎ፣ ሙሴ ታደሰን ሃኒባን ክፍላይን ድማ ድሕሪኡ ኣትዮም። ብዘይካዚ ኣብ ናይ 1300 ሲሲ 14 ዙርያ ዝሸፈኑ ነባራት ተወዳደርቲ ነይሮም። ኣብዛ ውድድር 1400 ሲሲ ሓይሊ ሞተር ዘለዋ ጎልፍ ዝዓይነታ መኪና ዝሓዘ ሚልክያስ ገዛኢ ጸብለል ክብል ክኢሉ። እግሪ እግሩ ድማ ዓወት መሓርን ዳዊት ማቴዎስን ተዓዊቶም። ኣብ ናይ 1000 ሲሲ ነባራት ተቐዳደምቲ 12 ዙርያ እዮም ሸፊኖም። 45 ሓይሊ ፈረስ ዘለዋ ኡኖ ዝዓይነታ መኪና ዝሓዘ ኣላይ ወልደሚካኤል ድማ ካብ ፈለማ ዙርያ ብምምራሕ ንገለ መወዳድርቱ ዙርያ ብምድራብን ብሰፊሕ ኣፈላላይ ተዓዊትላ። ክልቲኦም ፊያት ቸንቶ ቪንሰተ ዝጽውዓ መካይን ሒዞም ዝተወዳደሩ ዓወት ወልዱን ሜሮን ተወልደ መድህንን ፖድየም ዘደይቦም ደረጃ ሒዞም። ኣብዚ CC1 ተወዳደርቲ እውን 10 ዙርያ ሸፊኖም ነይሮም። ላንዛ ኤ ቸንቶ ድወዲሺ ሒዙ ዝነበረ ፋሲል የማነ ንናሆም ኣብርሃምን ናትናኤል መኮንን ኣኸቲሉ ዕዉት ኮይኑ። ነባራትን ሓደስትን ተቐዳደምቲ ናይ 1600 CC ብሓባር 16 ዙርያ ሸፊኖም ነይሮም። ካብ ሓደስቲ ተወዳደርቲ 90 ሓይሊ ፈረስ ዘለዋ ኒሳን ዝዓይነታ መኪና ሒዙ ዝተወዳደረ ሙልጌታ ሃይለ ርእሲ ኩሎም ዘጸውዖ ደረጃ መዝጊቡ። ኣብዚ ምድብ ናይ 1300 CC መኪና ሒዙ ዝተቐዳደመ ኣሚር ኢማም ክስዕቦም እንከሎ፣ ያፌት ዮሴፍ ሳልሳይ ደረጃ ሒዙ። ኣብ ገዳይም ተቐዳደምቲ ፎርድ ሒዙ ናብ መወዳደሪ ቦታ ዝኣተወ ሓበን ጎይትኦም እዩ። ማዝዳ ዝዓይነታ መኪና ዝሓዘ ሳይሞን ተስፋይ ኣኸቲሉ ተዓዊቱ። ናይ 1800 CCን 2000 CCን ተወዳደርቲ ብሓባር እዮም ተበጊሶም 16 ዙርያ ንምሽፋን። ኣብ 1800 CC ሄኖስ ገብረ ህይወት ከም ናቱ ተመሳሳሊ መኪና ነቲ ጎልፍ 2 ሒዙ ዝነበረ ኣሕመድ ሑሴን በሊጹ ቀዳማይ ኣትዩ። 1400 CC ሒዙ ኣብዚ ምድብ ዝተወዳደረ ሃኒባል ግርማይ ድማ ሳልሳይ ደረጃ ሒዙ። ካብቶም ኣብዚ ውድድር ዝለዓለ CC ማለት 2000 CC ዝዕቀና መካይን ሒዞም ዝነበሩ ገዳይም ተቐዳደምቲ ንጉሰ ሃብተን ሲራክ ሙልጌታን ነቲ 1800 CC ሓይሊ ሞተር ዘለዋ መኪና ሒዙ ዝኣተወ ጊላይ ገብረ ኣምላኽ ናይ ሓደ ዙርያ ሓለፋ ሂቦም እዮም ውድድሮም ጀሚሮም። እዛ ዝለዓለ ቁላሕታ ዝተዋህባ ውድድር ሲራክ ሙልጌታ ብኣግኡ ካብ መወዳደሪ ቦታ ብምውጽኡ እቲ ቅልስ ኣብ መንጎ ንጉሰን ጊላይን ጥራይ ተሪፉ። ሱባሩ ዝዓይነታ መኪና ሒዙ ዝነበረ ንጉሰ፣ ዋላ እኳ ፍልልይ ብምጽባብ ንጊላይ ከርክቦ ተቓሪቡ እንተነበረ፣ ዝተመደበ ዙርያ ብምጽንቃቑ ግና ዕዉት ጊላይ ገብረ ኣምላኽ ኮይኑ። ብሓፈሻ ንጉሰ ንዝሃባ ናይ ሓደ ዙርያ ሓለፋ ንምሕዋይ ዘርኣዮ ቃልሲ፣ ገዲም ተቐዳዳማይ ጊላይ ብወገኑ ነቲ ብCC ትበልጾ መኪና ንኸይተርክቦ ዘካየዶ ናይ ዓወት መንፈስ ዝነኣድ ነይሩ። ብዘይካ እዚ ቅድድም ሞተር ሳይክል እውን ኣካል እታ ዕለት እዩ ነይሩ። ሸሞንተ ዙርያ ዝተመደበሎም ተቐዳደምቲ ናይ ክልተ ካታጎሪ እዮም ኣካይዶም። ኣብቶም ናይ 175 CC ካብ ማእከል መሰልጠኒ መንእሰያት ሳዋ ዝመጸ እምባየው ሳሙኤል ንኢልያስ መብራህቱ ኣኸቲሉ ተዓዊቱ። ኣብ 125 CC ድማ ናሆም ይትባረኽ ውድድር ክልተ ዙርያ ምስ ተረፎ ሞቱ ብምብልሻዋ ሃብቶም ገብረመስቀል ብዘይተቓጻጺ ቀዳማይ ኣትዩ። ትዕዝብትታት እዚ ውድድር። እዚ ድሕሪ 4 ዓመታት ዝተኻየደ ውድድር ዝኾነ ከቢድ ሓደጋ ከይተራእየ ብምውዳኡ እቲ ዝዓበየ ዓወት እዩ። ውሕስነት ተቐዳደምቲ ቀዳምነት ዝህብ ቦታ ብምምራጹ ድማ ልዑል ተራ ነይርዎ። ጉዳይ ተሳታፍነት። ኣብ ገለ ምደባት ዝነበረ ዋሕዲ ተቐዳደምቲ ምስ ግዜ ሰሲኑ ንምቕራብ ንተቐዳደምቲ ዘተባብዕ ኣጋጣሚ ክፍጠር ኣገዳሲ ምዃኑ ይግለጽ። ብዘይካዚ ክንዮ ደቂ ተባዕትዮ ደቂ ኣንስትዮ እውን እንተዝሳተፎ እዚ ውድድር ሕብራዊ ምኾነ ርእይቶ ተዓዘብቲ ነይሩ። ተወዳዳርነት። ንኹሉ ወጻኢታት ባዕሎም ሸፊኖም ውድድሮም ምክያዶም ድማ ዓቢ ሞገስ ዘይግብኦም ኣይኮነን። ብሓፈሻ እዚ ብዙሕ ሰዓቢ ከም ዘለዎ ዘርኣየ ዓውዲ ስፖርት ኣብ መጻኢ ብርክት ዝበሉ ተቐዳደምቲ እንተላይ ደቂ ኣንስትዮ ሒዙ ክምለስ ትጽቢት ተዓዘብቲ እዩ። ከም መቐጸልታ ዝትግበር ዘሎ መደብ ምምዕባል ዓቕሚ ሰብ ሃገራዊ ፌደሬሽን ኩዕሶ እግሪ ኤርትራ ካብ ሰኑይ 30 ጥቅምቲ ክሳብ 5 ሕዳር ን7 መዓልታት ዝቕጽል ስልጠና ኣሰልጠንቲ ኩዕሶ እግሪ ኣብ ከተማ ኣስመራ ይህብ ኣሎ። እቲ 30 ኣሰልጠንቲ ካብ ዞባ ማእከል ዝሳተፍዎ ዘለዉ ስልጠና ዕላምኡ ኣብ ምምዕባል ተካእቲ ህጻናት ተጻወትቲ ዝሰርሑ ብቑዓት ኣሰልጠንቲ ምድላውን ምዕሩይ ዝርግሐ ኣሰልጠንቲ ብደረጃ ሃገር ንምውሓስን ብቑዕ ስልጠና ብምሃብ ናይ ካፍ ደረጃ D ሊቸንሳ ብምሓዝን ንጥፈታት ኩዕሶ እግሪ ምዕባይን ምዃኑ ተገሊጹ። ኣብ መኽፈቲ ስልጠና ተረኺቡ መልእኽቲ ዘመሓላለፈ ዋና ጸሓፊ ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ሙሉጌታ ገብረትንሳኤ፣ ሰልጠንቲ ዝቐስምዎ ዘለዉ ትምህርቲ ኣብ ባይታ ክሰርሕሉ ጻውዒት ድሕሪ ምቕራብ፣ ኣብ ምህናጽ ተካእቲ ህጻናትን ምውሓስ መጻኢ ኩዕሶ እግሪ ብዓቕሞም ከበርክቱ ተላብዩ። ኣቦ ወንበር ፌደሬሽን ኩዕሶ እግሪ ዞባ ማእከል ኣቶ ጣሃ ኑር መሓመድ ብርሃን ብወገኑ፣ ሃገራዊ ፌደሬሽን ኩዕሶ እግሪ ኤርትራ ነዚ ስልጠና ብምድላው ምስጋንኡ ድሕሪ ምቕራብ፣ ሰልጠንቲ ኣብቲ ብደረጃ ዞባ ማእከል ዝስራሕ ዘሎ መደብ ግራስሩት ከም ቀዳማይ ዕማሞም ምዃኖም ገሊጹ። ትሕዝቶ እዚ ስልጠና ኣብ ኣጻውታ ፈጠራ ኩዕሶ እግሪ ናይ ህጻናት ባህርን ረብሓታትን፣ ንኣሽቱ ጎናዊ ጸወታታትን ኣካላዊ ምድላዋትን ንምግባር፣ ፒሪዮዳይዜሽንን ዑደትን ምዃኑ ኣካየድቲ ስልጠና ይሕብሩ። እቲ ብክልሰ ሓሳብን ግብርን ዝወሃብ ዘሎ ስልጠና ብኢንስትራክተራት እስጢፋኖስ ኣስፍሃን ኣለምሰገድ ኤፍሬምን መምህር ሙልጌታ ገብረን ተመሪሑ ይካየድ ኣሎ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።